سلام كملهم زخبركم تختاتلتي لومي تلفزيون نزي ساعات زي زحرنا يوم زيناتات حيزنا لكم قريبنا لنا نايلو لجوكس من زيناتات ساعات زي حبيركم كتنحي شير لايك سبسكرايبر بمقبار دما بيتسب لومي تلفزيون يهونو መንግስቲ ፌደራል ካብ ሰራዊት ምክልኻል ኢትዮጵያ ወፃኢ ዝኾኑ ሓይልታት ካብ ትግራይ ንኽወፁ ክግበር መንግስቲ ኣሜሪካ ፀዊዑ። መንግስቲ ኢትዮጵያ ካብ ሰራዊት ምክልኻል ኢትዮጵያ ወፃኢ ዝኾኑ ሓይልታት ካብ ትግራይ ንኽወፁን ተመዛበልቲ ሙሉእ ብሙሉእ ናብ መረበቶም ክምለሱን ክገብር መንግስቲ ኣሜሪካ ፀዊዑ። ሚኒስቴር ጉዳያት ወፃኢ ኣሜሪካ ካልኣይ ዓመት ምፍራም ውዕሊ ፕሪቶርያ ኣመልኪቱ እዩ መግለፂ ያውፅእ ዘሎ። ኣብ ዘውፅኦ መግለፂ ድማ ኣብ ምምላስ ተመዛበልቲ ኣብ ምፍታሕ ዕጥቅን ዳግመ ፅበራን ምትካል እግርን ኣባላት ሰራዊት ንዝተጀመሩ ስራሕቲ ዝነኣደ ኮይኑ ግዳያት ማእኸል ዝገበረ ፍትሕን ተሓታትነትን ክረጋገፅ ድማ ኣተሓሳሲቡ። ቅድሚ 2 ዓመት ኣብ መንጎ መንግስቲ ኢትዮጵያን ሕወሓትን ዝተፈረመ ስምምዕ ደው ምባል ቶክሲ ፕሪቶርያ ዘላቂ ሰላም ንክሰፍን ኩሎም ኣካላት ክሰርሑ ድማ ኣተሓሳሲቡ። رابعي عمد جينوسايد تግራይ ጧፍ ብምምራሕ ትማሊ ጥቅምቲ 24/2017 ዓመተ ምህረት ኣብ ከተማ መቐለ ተዘኪሩ። ራብዓይ ዓመቱ ዝደፈነ ኣብ ልዕሊ ህዝቢ ትግራይ ዝተፈጸመ ጄኖሳይድ ንምዝካር ዝዓለመ ስነ ስርዓት ምውላዕ ጣፍ ነይሩ። ብርክት ዝበሉ ነበርቲ ከተማ ድማ ተረኺቦም። እቲ ዝክሪ ብጽላል ማሕበረሰብ ምዕራብ ትግራይ ስምረት ተጋሩ ንነጻነትን ሓርነትን ኢሮፓኒና ሲቪል ማሕበረሰብን TPM ሚድያን ዝተሰናደአ እዩ። ኣብ ልዕሊ ህዝቢ ትግራይ ዝተፈጸመን ዝቕፅል ዘሎን ፅንተት ተሓታትነት ክሳብ ዝነግስ ከይርሳዕ ከይድገም ንምዝኽኻር ዝዓለመ ምዃኑ እውን ተሓቢሩ። ሶማሊያ ቤት ጽሕፈት ኤምባሲ ኢትዮጵያ ከም ትቕይር ኣፍሊጣ። ቅድም ክብል ቤት ጽሕፈት ኤምባሲ ኢትዮጵያ ቬላ ሶማሊያ ተባሂሉ ኣብ ዝፍለጥ ቤት ጽሕፈት ፕሬዝደንት ሶማሊያ ውሽጢ ዝነበረ ኮይኑ ሚኒስቴር ጉዳያት ወፃኢ ሶማሊያ ኣሕመድ ሞዓሊም ፊቂ ሕዚ ግና ናብ ካሊእ ቦታ ንምጉዓዝ መደብ ከም ዝተታሕዘ ኣፍሊጡ ኣሎ። እቲ ሚኒስቴር 24 ጥቅምቲ 2017 ዓመተ ምህረት ንጋዜጠኛታት እቲ ሃገር ኣብ ዝሃቦ መግለፂ እቲ ኤምባሲ ቅድም ክብል ናብ ዝነበረ ቦታ ክምለስ ምዃኑ ማእኸናት ዜና እቲ ሃገር ሓቢረን። እቲ ሚኒስቴር ኣብ ዝሃቦ ጋዜጣዊ መግለፂ ኣብ ብዙሓት ሶማልያውያን ኣብ ቀጽሪ ፕሬዝደንቶም ናይ ወፃኢ ኤምባሲ ምህላው ግቡእ ኣይኮነን ዝብል ስምዒት ከም ዘሎ ገሊጹ ቅድሚ ሕዚ ኤምባሲታት ኢትዮጵያ ዝነበረሉ ከባቢ ኣብዚ ሕዚ እዋን ዝኾነ ይኹን ረብሓ ከም ዘይብሉ ሓቢሩ ስለ ዝኾነ እውን ኣሃዲስና ነቲ ኤምባሲ ናብኡ ክዛወር ክንገብሮ ኢና ክብል ኣፍሊጡ ኣሎ። እዚ ተዘይኮይኑ ኣብ ኣዲስ ኣበባ ዝርከብ ኤምባሲ ሶማሊያ ኣብ ቀጽሪ ፕሬዝደንት ኢትዮጵያ ክኸውን ክንሓትት ኢና ኢሎም። ኣብ ዝሓለፈ ሰሙን ኢትዮጵያዊ ዲፕሎማት አሊ መሐመድ ዓዳን ዲፕሎማሲ ተርኦም ዘይፈቅዶ ተግባራት ይገብሩ ኣለዉ ብምባል ኣብ ውሽጢ 72 ሰዓታት ካብ ሶማሊያ ክወፁ ከም ዝተገበረ ዝዝከር እዩ። መግለፂ ሚኒስቴር ጉዳያት ወፃኢ ሶማሊያ ኣብ መንጎ እተን ሃገራት እንዳወሰኸ ይኸይድ ዘሎ ኣፈላላይ ካማላ ሃሪስ ኩናት ጋዛ ከብቅዕ ከም ዝሰርሓ ገሊፀን። ፕሬዝዳንታዊ መረፃ ንምክያድ ሰዓታት ዝተረፍዋ ኣሜሪካ ተወካሊት ውድብ ዴሞክራቲክ ምክትል ፕሬዝደንት ካማላ ሃሪስ ነበር ፕሬዝደንት ዶናልድ ትራምፕን ዘካይድዎ ዘለዉ ወፍሪ ምረፁኒ ኣጠናኺሮም ቀፂሎም ኣለዉ። ኣብ ናይ መወዳእታ ሰዓታት ምረፁኒ ክልቲኦም ተናሕናሕቲ ብፍላይ ኣብቲ ናየናይ ውድብ ከም ዝመርፃ ኣቐዲምካ ንምግማት ዘፅግማ ግዝኣታት ሕድሕድ ከቢድ ንሕንሕ ዝተመልኦ ወፍርታት ኣብ ምግባር ዝርከቡ ኮይኖም ካማላ ሃሪስ ዓረብ ኣሜሪካውያን ብበዝሒ ኣብ ዝርከቡሉ ሚቺጋን ተረኺበን ነቲ ኣብ ጋዛ ዝካየድ ዘሎ ኩናት ከብቅዕ ቃል ኣትየን ኣለዋ።
ዘርኢ ዓረብ ዘለዎም ኣሜሪካውያን ኣሜሪካ እቲ ኣብ እስራኤልን ኣብ ጋዛን ሊባኖስን ትገብሮ ዘላ ኩናት ንምፍታሕ እቲ ኸዶ ዘላ ኣግባብ ክቃወሙ ጸኒሖም እዮም። ኣብታ ብዙሓት ዓረብ ኣሜሪካውያን ዝርከቡላ ግዝኣት ሚችጋን ጎስጓስ ዘካየደ ሓሪስ እቲ ዝካየድ ዘሎ ደማዊ ኩናት ልዕሊ 43,000 ፊልስጤማውያን ከም ዝቐተለን ዳርጋን መላእ 2.3 ሚልዮን ነበርቲ ጋዛ ካብ መነባብሮኦም ከም ዘመዛበለን ሓቢረን እቲ ጎንፂ ንምፍታሕ ከም ዝሰርሐውን ገሊፀን ኣለዋ። ይኹን እምበር እቶም ዓረብ ኣሜሪካውያን ኣሜሪካ ኣብ ጋዛ ዝካየድ ዘሎ ኣዕናዊ ኩናት ካብ ምኹናን ሓሊፋ ግብራዊ ስጉምቲ ክትወስድ ይገልጻ ኣለዋ። ኣብ ኣሜሪካ ይርከቡ ዘለዉ መረዳእታታት ህዝቢ ዳህሳስ ኣብቲ መረፃ መኒዕወት ዝብል ንምግማት ኣጸጋሚ ኮይኑ ኣሎ። ካብ ሃገራዊ ፖሊሲታት ብተወሳኺ ኩናት ዩክሬንን ጋዛን እውን ኣብቲ ኸይዲ መረፃ ልዑል ጽልዋ ከም ዘሕደረ ይግለጽ ኣሎ።